ቀርኒ ኣፍሪቃዊ ቀውሲ ዝብርሆ ስነ ልቦና ክነቕሓሉ ከም ዝግባእ መዘኻኸሪ ቀሪቡ። ብስም ዞባዊ ትንተናን ናይ ተመክሮ ርእይቶታትን ተመኽንዩ፣ ኣብ ፖለቲካ ቀርኒ ኣፍሪቃ ብጽልዋን ስልጣንን ኣለና በሃልቲ ቀለም ቀመሳትን ዝወሃብ ዘሎ ናይ ኲናት መግለጺታት፣ ካብ ዝንቡዕ ስነ ልቦናዊ ክውንነት ዝነቅል ዘሎ ስለ ዝኾነ፣ ብንቕሓት ክንቃለሶ ሚኒስተር ዜና ኤርትራ ኣቶ የማነ ገብረመስቀል ብ11 መጋቢት ኣብ ናይ ኤክስ ሕሳቡ ኣዘኻኺሩ። ሚኒስተር የማነ ኣብ መግለጺኡ፣ ብስም ኣብ መሓውራት መንግስቲ ኣለና በሃልቲ ዝደጋገም ዘሎ ናይ ኣጣቖስቲ ኲናት ዘመተታት ክንቕሓሉ ከም ዝግባእ ኣስሚሩሉ። ኣብቲ ብጀነራል ጻድቃን ገብረትንሳኤ ዘይተርፍ ኲናት ኤርትራን ኢትዮጵያን ዝሕመረቱ ጽሑፍ፣ ኣብ Horn of African Geopolitical Review ዝወጸ ዓንቀጽ ዝኾነነ ሚኒስተር የማነ፣ ነቲ ብዘይ ዝኾነ ጭብጢ ኣብ ዝኾነ ህሞት ኣብ መንጎ ኤርትራን ኢትዮጵያን ኲናት ክውላዕ ይኽእል እዩ ዝሕላገቱ መልገጺ ሓደ ድሙቕ ናይ ምጥቋስ ስነ ልቦና ኣብነት ምዃኑ ኣስሚሩሉ። ሞንገር ዝብል እንግሊዘኛ ናብ ትግርኛ ክትርጎም እንከሎ፣ ዘላኽዕ፣ ዝነዝሕ፣ መላኽዒ፣ መቀናደቢ ውግእ፣ ነዛሕ ወረ ማለት እዩ። ደድሕሪ እቲ ብ2 ሕዳር 2022 ዝተፈረመ ስምምዕ ሰላም ፕሪቶርያ፣ ኣብ መንጎ መንግስታት ኤርትራን ኢትዮጵያን ዝነበረ ምሕዝነት ቀስ ብቐስ ብምንቁልቋሉ፣ ናብ ኲናት ምእታው ዘይተርፍ እዩ ዝመስል ዝበለ ጀነራል ጻድቃን፣ መንግስቲ ኤርትራ ኣብ እዋን ኲናት ትግራይ ኣብ ጎድኒ ፈደራላዊ መንግስቲ ግፍዒ ፈጺሙ ብምባል ይኸስስ። ጀነራል ጻድቃን ኣብቲ ኣብ 1998 ክሳብ 2000 ዝተኻየደ ወራር ወያነ መሪሑ ጥራሕ ዘይኮነስ፣ ኣብቲ ኣብ ፈለማ ሕዳር 2020 ኣንጻር ፈደራላዊ ሰራዊት ኢትዮጵያ ሃንደበታዊ መጥቃዕቲ ብምክያድ፣ ኣብ ልዕሊ ኤርትራ ዓሰርተታት ሚሳይላት ብምትኳስን ዝተወልዐ ኲናት ትግራይ፣ ሓደ ካብ ላዕለዎት ኣዘዝቲ ሓይልታት ትግራይ ብምዃን ዝመርሐ እዩ። ሚኒስተር የማነ ኣብ መግለጺኡ፣ ጀነራል ጻድቃን ሓደ ካብቶም ኣብ ልኡላውነት ኤርትራ ተጻባኢ መርገጺ ዝጸንሖምን ዘለዎምን ሰበ ስልጣን ጥራሕ ዘይኮነስ፣ ንልኡላዊ ግዝኣት ኤርትራ ዝኾነት ወደብ ዓሰብ ናይ ኢትዮጵያ ክትከውን ኣለዋ ዝብል ናይ ጨው ቀትሪ ሕልሚ ከም ዝነበሮን ከም ዘለዎን ብመረዳእታ ኣሰንዩ ኣቕሪቡ። ኢትዮጵያ ናይ ቀይሕ ባሕሪ ሓይሊ ክትኮነሉ ዘኽእል ኩነታት እንተተኻኢሉ ብሰላማዊ መንገዲ፣ እንተዘይኮይኑ ግን ብጎነጽ ክኸውን ኣለዎ ዝብል መርገጺ ዝነበሮ ጻድቃን፣ ኢትዮጵያ ነቲ ካብ 1998 ክሳብ 2000 ምስ ኤርትራ ዝኣጎደቶ ኲናት ተጠቒማ ኣህጉራዊ ካርታ ክትልውጥ ኣለዋ ዝብል ዝንቡዕ መርገጺ ከም ዝነበሮ ይፍለጥ። ጀነራል ጻድቃን ኣብቲ ትግራይ ዓውደ ውግእ ኤርትራን ኢትዮጵያን ክትከውን ኣይትኽእልን እያ ዝብል ኣርእስቲ ዘውጽኦ ዓንቀጽ፣ ብዛዕባ እቲ ናብ ኲናት ዝመርሑ ምንቅስቓሳት ጭቡጥ ሓቅታት እንከየቕረበ፣ ናብ ከምዚ ዓይነት መደምደምታ ምብጽሑ፣ ምስ ስነ-ልቦናዊ ቀውሲ ጥራይ ከም ዝተኣሳሰር ብዙሓት ንዞባ ቀርኒ ኣፍሪቃ ኣተኩሮ ገይሮም ትንተናታት ዝህቡ ክኢላታት ይገልጹ ኣለዉ። ኣብ ወርሒ ለካቲት 2025 እንተኾነ እውን፣ ፕሬዚደንት ኢትዮጵያ ነበር ሙላቱ ተሾመ፣ ኤርትራ ነቲ ኣብ ውሽጢ ህወሓት ተፈጢሩ ዘሎ ምምቕቓል ብምምዝማዝ፣ ንህወሓት ተጠቒማ ሓድሽ ኲናት ክትውልዕ ትሓስብ ኣላ ክብል ከሲሱ ምንባሩ ዝዝከር እዩ። ብወገን ኤርትራ ነዚ ደረቐኛ ክሲ ንናይ ኲናት ድሌት ንምኽዋልን ንምምኽናይን ዝዓለመ እዩ ዝብል መልሲ ከም እተዋህቦ ይፍለጥ። እዚ ንጀነራል ጻድቃን ከም ልኡኽ ሰላም ቀርኒ ኣፍሪቃ ዝገብር ዓንቀጽ፣ ነቶም ንኣዕናዊ ተራ ጻድቃን ኣብ ፖለቲካ ቀርኒ ኣፍሪቃ ዝጻወቶን ኣንፈት ናይ ምልዋጥ ተራን ብግቡእ ዝፈልጡ ከጋጊ ከም ዘይክእል ብዙሓት ወገናት ይጠቕሱ። ጻድቃን ኣብ ሓደ ናይ ረብሓ መስመር ዝተዓስበ ተረባሒ ደኣ እምበር፣ ነጻን ወድዓውን ወሃብ ርእይቶ ኣይኮነን። ኣብ ወርሒ መጋቢት ናይ 2024 ኣብ ኣዲስ ኣበባ ስካይ ሆቴል ኣብ ዝተባህለ ቦታ ምስ ዶክተር ኣብይ ብዛዕባ ሕቶ ኣፍደገ ባሕሪ ክመያየጥ ብኣካል ዝተዓዘቡ እሙናት ምንጭታት፣ እቲ ዓንቀጽ ብዙሕ ከም ዘየገረሞም ይዛረቡ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝርከቦም ብዙሓት ኢትዮጵያውያን ፖለቲከኛታትን ምሁራትን ሃገሮም ኣፍደገ ባሕሪ ክትረክብ መሰልን ድሌትን ኣለዋ ብምባል ከቕርቦ ዝጸንሑ ምጉት፣ ንሰላምን ርግኣትን ዞባ ቀርኒ ኣፍሪቃ ናብ ድሕሪት ዝጎትት ዘይሓላፍነታዊ መርገጺ ምዃኑ ይፍለጥ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኮነ ነቲ ሕቶ ባሕሪ ዘንበድብዱ ዘለዉ ሰባት ኣብ 21 ክፍለ ዘመን ንሓንቲ ልኡላዊት ሃገር ምጉባጥ ማለት እንታይ ማለት እዩ ብግቡእ ይፈልጡ እዮም። ባሕሪ ንቁጠባዊ ዕቤት ተተደልዩ ብሰላምን ልዝብን ዶ ወይስ ብጎበጣ ኣጢዖም ይፈልጡ እዮም። እታ ጸወታ ሓንቲ እያ። ኢትዮጵያ ኣብ ኣሰካፊ ናይ ምምሕዳራዊ ውድቀት፣ ጸጥታዊ ጸገማትን ምምቕቓልን ወዲቓ ኣብ ዘላትሉ፣ ባሕሪ ዝብል ሕቶ እንተልዒልና ህዝቢ ኣብ ሓደ ክመጽእ ይኽእል እዩ። ብዓቢኡ ድማ ንህዝብን ማሕበረሰብ ዓለምን ካብ ዘቤታዊ ፖለቲካዊ ነውጽና ናብ ዞባዊ ነውጺ ክንጥምዝዞ ኢና ዝብል ቅመራ ጥራሕ እዩ ዘሰላስሉ ዘለዉ። ምህላው ሓያልን ስምርትን ኢትዮጵያ፣ ምህላው ሓያል ጎደቦ እዩ ዝብል መርገጺ ዝኽተል መንግስቲ ኤርትራ፣ ሓያል ገደቦ ብምህናጽ ብሓባር ንልምዓት ምስራሕ እዩ ድሌቱ። ደድሕሪ ከምዚ ዝኣመሰለ ንጉድ ናይ ስነ ልቦና ሕማም ንዝኸይድ ዝኽተሎ ርጉእ ኣተሓሕዛ ሓደ ካብ ቀንዲ ምስጢራት ሰላም ዞባ ቀርኒ ኣፍሪቃ እዩ።